ክቡራት ተዓዘብቲ ናይዚ መደብ፣ ከመይ ኣለኹም? ደሓን ዶ ኣለኹም? ሰላም ክትህልዉ ተስፋ ይገብር። እሞ እንቋዕ ኣብጽሓና፣ ብሩኽ ኣውደ ዓመት ይግበረልና። ናይ ሓጎስ፣ ናይ ቅሳነት፣ ናይ ሰላም፣ ናይ ፍቕሪ ይግበረልና። ኣምላኽ ጾመ ኣርብዓ ወዲኡ ናብዚ ክቡር ዕለት ዘብጽሓና ንጌታ ነመስግኖ። ስለዚ ሎማዓንቲ ናይ ስዕረት፣ ናይ ፋሲጋ፣ ናይ ኣውደ ዓመት ክትሰርሕ ኢና ብሓደ ኮይንና። ብሩኽ ኣውደ ዓመት። ጀሚረ ክሳብ ዝውድእ ከዓኒ ምሳይ ክትጸንሑ ብኽብሪ ይዕድም። ስለዚ ኣይሕዘኩምን እየ። ሓጻር ቅልጥፍቲ እየ ክሰርሕ። እታ ዝሰርሓ ከኣ እንታይ መሲላትኩም? ኣውደ ዓመት እንዲ ሕጂ። እቲ ሕጂ ነውደ ዓመት ኩሉ ግዜ ትፈልጡ እንዲኹም። ደርሆ ዘለዎ ደርሆ፣ በጊዕ ዘለዎ በጊዕ፣ ከም ዓቕምኻ ኪሎ ስጋ ገዚእኻ ተሕልፎ። ከምኡ ኢና ነሕልፎ ኔርና ኣብ ዓድና። ስለዚ ኣነ ኸኣ ሕጂ ኸኣኒ ኣጋጣሚ ኮይኑ ኩሉ ዘለዎ ዓዲ ኢና ዘለና ንሕና። ወላ ብዘይ ኣውደ ዓመት እውን ኣውደ ዓመት ግን ግድን ንነብስና ክንቀጽዕ ስለ ዘለና ጾመ ኣርብዓ ንጸውም ማለት እዩ። ረቡዕን ዓርብን ከኣ ግድን ማለት እዩ። ስለዚ ንነብስኻ ምቕጻዕ ማለት እዩ። እቲ እንዳረኣኻ ክትገድፎ ከለኻ ከኣ ዝበለጸ ጾም እዩ ማለት እዩ። ሕጂ ግን እንቋዕ ኣብጽሓና። ናብቲ ከይሕዘኩም ናብቲ ኣዳልየ ዘለኹ ክወስደኩም እየ። ስጋ በጊዕ ንሃለ። ባዕለይ እየ ዝስእል ዘለኹ ሎሚ፣ ይቕሬታ፣ ግን ከርእየኩም እየ። ስጋ በጊዕ ንሃለ፣ ንሃለ እዚ ኣዳልየ ስጋ በጊዕ። ሓንቲ ደርሆ ኸዓ ንሃለ፣ ሓንቲ ደርሆ ንሃለ። ኣጅቦ ኸዓ ምሳኣ ነቒጽና ቀኒና እንዲና፣ ኣጅቦ ኸዓ ክሰርሕ እየ ምሳኣ ንሃለ። ባተር ሚልክ ማለት እዩ። ኣጅቦ ክሰርሕ እየ ማለት እዩ። ሕጂ ናይዛ ጽውን ዝጸናሕናያ ኣተርክስ ክነብሎ ኣለና። እቲ መዓናጡና ነቒጹ ብሓምሊ ብሽሮ በቃ ብዓደስ እንዳቐያየርካ። ግን እሱ እኳ ይጥዕም ንጥዕና ሲ፣ ኣነስ ኣይጸልኦን እየ ብጣዕሚ። ስለዚ ግን ኩሉ ግዜ ካብ ስጋ ኸዓ ክትርሕቕ ኣይትኽእልን ኢኻ፣ የድልየና እዩ። ስለዚ እቲ ደርሆን እቲ በጊዕን ኣርእየኩም ኣለኹ። ሕጂ ንዕኡ ንምስራሕ ዘድልዩኒ ድማ በርበረ ካብቲ ናትኩም ንሃለ፣ ሓደ በርበረ። እዚ ኸዓ ባዕለይ ኦርደር ገይረ፣ ጻዕዳ ሽጉርቲ ጥራሕ እዩ ንሃለ፣ ጻዕዳ ሽጉርቲ ጥራሕ እዩ፣ ግን መጣሕንቲ በርበረ ቁሩብ ሕውስ ኣቢልናሉ። ጻዕዳ ሽጉርቲ በይኑ ተጣሕነ እዩ ማለት እዩ። ናብ ሽሮ ይኹን ናብ ዝኾነ ክትሕውስ ከለኻ፣ ጸብሒ ክትሰርሕ ከለኻ በይኑ ጻዕዳ ሽጉርቲ ማለት እዩ። ጨንኡ ክጥዕም። እዚ ኸዓ ከምቲ ኩሉ ግዜ ዝብለኩም ዝተሓዋወሰ ቀመም። እዚ ኸዓ ዝተጣሕነ ጅንጅብል። ሶሪ። ዘይቲ። ክልተ ሳልሳ። ሓንቲ ማለት እዩ። ነቲኣ ሓንቲ ንደርሆ፣ ሓንቲ ነታ በጊዕ። ኦኬ፣ ጨው። ስለዚ እዚአን ዝረኣኹም እቲ ሽጉርቲ ንሃለ፣ እዚ ሽጉርቲ ይቆልዎ ኣለኹ ንደርሆን ንስጋ ናይ በጊዕን ኣብ ክልተ ክመቕሎ እየ። ሕጂ ከምዚ ገይረ ቅልው የብሎም ማለት እዩ። ንሃለ፣ ሶሪ፣ በይነይ እየ፣ ባዕለይ እየ ዝቐድሕ ዘለኹ ሎማዓንቲ። ወደይ የለን። ስለዚ ሽጉርቲ ማለት ትቑላላ ቀሪባ። ከምቲ ዘርኣኹኹም ኣብ ሓደ ድስቲ ገይረ ቆልየ፣ ግዜ ሴፍ ክገብር ኣብ ሓደ ድስቲ ገይረ ቆልየ። ሕጂ ኣብዚ ክልተ ድስቲ ምቕል ምቕል ኣቢለ በርበረ ገይረ ቁሉ ቁሉ ከብሎ እየ ማለት፣ ዘይቲ ገይረ ማለት እዩ። ንሃለ፣ ንሃለ ራእይዎ። ኣብ ሓደ ድስቲ ቆልየ ምልእ ኢሉ ነይሩ ከም ዝረኣኹሞ፣ ግን እዚ ተሪፉ ሕጂ ኣብ ክቕንሶ እየ። ናይ በጊዕን ናይ ደርሆን። ሕጂ ኣብዚኣ ንደርሆ ክቕንስ እየ። ኣብዚኣ ከዓ ነቲ ናይ በጊዕ ክቕንስ እየ። ቁሩብ ኣብዚኣ ሓዊ ክውልዓ እየ። ሚድየም ገብረ ኣለኹ፣ ክልቲኡ ሚድየም ገይረ ኣለኹ። ሕጂ ዘይቲ ክገብረሉ እየ። ጨው ከዓ ክገብረላ እየ። ምስቲ ሽጉርቲ ጨው ስለ ዝገበርኩሉ ብዙሕ ጨው ኣየድልየኒ። ሕጂ ኩሉ ግዜ ኣነ ሽጉርቲ ክቆሉ ከለኹ ጨው እየ ዝገብረሉ። እቲ ጨው የቀላጥፎ እዩ ነቲ ሽጉርቲ ክቆለወልካ ቀልጢፉ። ብጣዕሚ እዩ ፅቡቕ። በርበረ ክገብረሉ እየ። በርበረ ካብ ኩሉ ግዜ ኣነ በርበረ ድልኽ እየ ዝጥቀም ነይረ። ግን ሕጂ እዩ መፂኡ በርበረ፣ ከምቲ ዝረኣኹሞ ሕጂ እዩ መፂኡ። ድልኽ ጌርካዮ ከዓ እንተቦኽዐ ፅቡቕ፣ እንተቦኽዐ ተተወሃሃደ እዩ። ከምዚ ኣነ ድልኽ ገይረዮ ከምዚ ወርሒ፣ ካብ ወርሒ ንላዕሊ እንተፀኒሑ ይበኩዕ፣ ብጣዕሚ ፅቡቕ ይኸውን፣ ይወሃሃድ። እቲ ድልኽ ማለት ብድልኽ ምስራሕ እዩ ደስ ዝብለኒ ፀብሒ። ግን ኣጋጣሚ ኮይኑ ኣይገበርኩን ፀኒሐ። ግን ብሓደ ኮይና ድልኽ ከዓ ክንሰርሕ ኢና ሓደ መዓልቲ። ሕጂ ካብዚ ናትኩም በርበረ ኣብቲ ዝሸጦ ማለት እዩ፣ ካብኡ እየ። እቲ በርበረ ብጣዕሚ እዩ ጥዑም፣ ብጣዕሚ ከዓ ቁሩብ ከዓ ምርር ዝበለ እዩ። በርበረ ከዓ ምርር ክብል ኣለዎ። ኣፍካ ሕዝ ከብለካ ምርር ክብል ኣለዎ። እንድሕር ዳ ማይ ማይ ኢሉሲ እቲ ፀብሒ እውን እቲ መቐረት ኣይርድኣካን። በርበረ ምርር ክብል ከሎ ኣፍካ ሕዝ ከብለካ ከሎ እዩ ጥዑም። እዚ በርበረ ከዓ ሓድሽ በርበረ ስለ ዝኾነ ብጣዕሚ ምርር ዝበለ እዩ። ብጣዕሚ እዩ ፅቡቕ። ቀመም እውን ቀመም ውሕጥ ዘበለ እዩ። ብጣዕሚ ብጣዕሚ ፅቡቕ ገይሩ እዩ ተቓሚሙ። ኩሉ ቀመማት ኣለዎ። ብጣዕሚ እዩ ፅቡቕ። እቲ ፀብሒ ብጣዕሚ እቲ ምስ ተሰርሐ ጨንኡ ስነቕነቕነቕነቕ ይብል። በርበረ ክገብራ እየ። ብጣዕሚ ሕጂ እንዳቆለኹ እዚ ሽጉርቲ እዚ እንዳሰራሕኩ ከዓኒ እዚ ባተር ሚልክ ከዓ ቨሪ ስሎው ጌርካ ስለ ትገብሮ፣ ብጣዕሚ ሎው ጌርካ ዝተሓተ ጌርካ ክሰርሖ እየ። ኣብቲ ድስቲ ክብሎ እየ ማለት እዩ። እንዳሰራሕኩ ከዓ እቲ ኣጅቦ ከዓኒ ይስርሓልና ማለት እዩ። ኣብዚ ድስቲ ገይረ ዘለ ቨሪ ሎው ገይረ ኣለኹ። መወዳእታ ሎው ገይረ ኣለኹ። እዚኣ ናይ ደርሆ እያ። እዚኣ ናይ በጊዕ ከዓ። በርበረ ገይረ ቁሩብ ከብለ። ኣይዋ፣ በርበረ እዚኣ ናይ ደርሆ እያ። እዚኣ ነታ ደርሆ እያ። በርበረ ቀይሕ ክብል ከሎ ኣፍካ እስር የብለልካ። ብፍላይ ናይ ደርሆስ ምርር ክብል ኣለዎ። እቲ ፀብሑ ከዓ ሕፍስ ዝበለ ክኸውን ኣለዎ እቲ ሽጉርቲ። እዚኣ ከዓ ናይ ስጋ በጊዕ ፃዕዳ ሽጉርቲ እዩ። በይነይ ኣጥሒነዮ፣ ብጠለብ ናተይ እየ ጥሒነዮ። ኣለ። እዚ ከዓ ጅንጅብል፣ ዝተጣሕነ ጅንጅብል እዩ። ቅልው የብል ኣለኹ። ረእይዎ፣ ካብቲ ኣጅቦ ከዓ ረእይዎ እንዳፈለየ እዩ። ሕጂ ሳልሳ ክገብረሉ እየ። እንተዘረኣኹኹም እቲ ካብቲ በርበረ ካብ ሓው ሓው ዝብል ቁሩብ ነቲ በርበረ ኣልዝብ የብሎ። ንእሽተይ እያ ግን እኽልቲ እያ ንሓንቲ። ናይቲ ቀመማት ዘእተኽዎ ብጣዕሚ ጨምኡ ዋላ ክጥዕም ኮይኑ ስንዕንዕ እብል። ሰሊሰየ ናይ ደርሆ ከዓ ሕፍስ ዝበለ እዩ ክኸውን ዘለዎ። ከምዚ ብጣዕሚ ጽቡቕ ኮይኑ ኣለ። ዋው። ዓጽሚ ከእትወሉ እየ። ዓጽሚ ትፈትዉ ዲኹም ከማይ? ኣነ ዓጽሚ ይፈቱ እየ ብጣዕሚ። ናለ ዓጽሚ። ረእይዎ። ናለ። ረእይዎ። ስለዚ ዓጽሚ ከእትዎ እየ ሕጂ። እቲ ዓጽሚ ኣቐዲሙ ክብል። ይቕሬታ ባዕለይ ስለ ዝስእል ዘለኹ ሎማዓንቲ፣ ንኽትርእይዎ ኣይመችኣኩምን ኩሉ ነገር። ስለዚ ያለ ዓጽሚ እትየሉ ኣለኹ። ዓጽሚ ናይ በጊዕ ምስ ኣእተናዮ ኣይረኣናያን፣ ክንሪኣ ኢና። ጽቡቕ ኮይኑ። ዋው። ያለ ደርሆ ኣሊኸዮ፣ ጨውን ለሚንን ገይረ እልኽ ኣቢለዮ። ስጋ ኸዓ ሬዲ ኮይኑ ንህለ። እዚኣ ኸዓ ሬዲ ኮይና ንህለት እያ። ደርሆ ከእትዎ እየ። መልሓጭ። እዚኣ ፈረሰኛ ናይ ክቡር ጋሻ። እግሪ። ማዓንቲ፣ ይቕሬታ ግበሩለይ፣ ባዕለይ ስለ ዝቐድሕ ዘለኹ እየ፣ ግን ብዝተኻእለኒ መጠን፣ የርእየኩም ኣለኹ ኩሉ ነገር። ረእይዋ፣ እዚኣ እታ ናይ በጊዕ እያ። ብጣዕሚ ጽብቕቲ ኮይና። ብጣዕሚ ጽብቕቲ። ጨንኡ ጥዑም ኮይኑ። ብጣዕሚ ጽቡቕ ኮይኑ። እዚኣ በጊዕ፣ እዚኣ ደርሆ ኸዓ ረእይዋ። ንህለት እቲ እያ ደርሆ። ናይ ደርሆ ኩሉ ግዜ እቲ ደርሆ ቀንዲ እቲ ማያ እንድዩ ጥዑም። እቲ ማይ፣ እቲ ናይ ደርሆ እቲ ጸብሒሲ እቲ ማዩ ኢኻ ቀንዲ ኢንጆይ ትገብሮ። ሕጂ እቲ ማዩ ሕፍስ ክብል ኣለዎ። በርበረ ኸዓ ምርር ዝበለ ክኸውን ኣለዎ። ብጣዕሚ ጽቡቕ ትመስል ኣላ። እንዳበሰላ፣ እቲ ጸብሕና እንዳበሰለ ኸዓኒ እንቋቑሖ ኸዓ ክንሰክት ኢና። ምኽንያቱ ኣውደ ዓመት ተኾይኑ ኩሉ ነገር ተዳልዎ ከለኻ ደስ ይብለካ እምበር ኩሉ ኣሎ። ኩሉ ብጣዕሚ ጽቡቕ ይመስል ኣሎ። ሕጂ ጠስሚ ክገብረሉ እየ። ጠስሚ ክገብረሉ እየ። ኣነ ከምቲ ዝበልኩኹም ጠስሚ ንኹሉ ግዜ ንነዊሕ ግዜ ዝኸውን እየ ዝሰርሕ። ኣለ ጠስሚ ግን ኣለኩም። ኣብ ፍሪጅ ኣየእትዎን እየ። ንነዊሕ ግዜ እየ ዝሰርሕ። ኣብዛ ሓቢለ ጨንኡ ኣይቅይርን እዩ፣ ጣዕሙ ኣይቅይርን እዩ። ብጣዕሚ ስንቕንቕንቕንቕ እዩ ዝብል። ብጣዕሚ ጽቡቕ ገይረ ሓዊ ህሪመ ስለ ዝሰርሖ፣ ቀመማት ከዓ ብጣዕሚ ጽቡቕ ቀመማት ስለ ዝገብረሉ፣ ሕጂ ጠስሚ ክገብረሉ እየ። ጽቡቕ ኮይኑ ብጣዕሚ። ብሓደ ኮይንና ቀሪብና ናይ ኣውደ ዓመት ብሓደ ኢና ንበልዕ። ኦኬ። ወዲኡ ኣሎ። ከጥፍኦ እየ ሓዊ። እየ ኣለኹ። ከጥፍኦ እየ ኣለኹ። እንቋቑሖ ጥራሕ ቀሪባ ክትበስል። ሆ፣ ንህለት በሲላ። ክትርእይዋ በሲላ። እዚኣ በጊዕኻ ንህለኩም። ጸብሒ ጅበና ኸዓ እዚኣ ንህለት። ርእይዋ። ኣጅበና ኸዓ ርእይዋ። ጽቡቕ ኮይኑ ኣጅቦ። ይሐ ወዲኤ። ሕጂ ኸዓ እንጀራ ክንስንክት ኢና። ኣውደ ዓመት ተኾይኑ ኩሉ ነገር ኢኻ ትሰርሕ። ኩሉ ነገር። ቅድሚ ኣውደ ዓመት ምዃኑ፣ ገዛና ነጸራሪ፣ ስፈና ንሓጻጽብ፣ ንገማጥሎ ቦታ፣ ኩሉ ኢኻ ትሰርሕ። ብጣዕሚ ደስ እንዳበለካ ኢኻ እዚ ጾም 40 ትውድኦ። ስለዚ ሕጂ እንጀራ ክስንክት እየ። እንጀራ ከዓ ኣይ ሆፕ ጽቡቕ ይኾነልና። ናይ ኣውደ ዓመት ኩሉ እዩ ጽቡቕ ዝኾነልካ። ግን በቃ እታ መዓልቲ ደሪሳ፣ እታ መዓልቲ በጺሓ፣ ናይ ብሓቂ ደስ ዝብል ኣውደ ዓመት ንኹልኹም ከዓ ሕጉስን ሰላምን ፍቕርን ዘለዎም ክኾነልኩም ተስፋ ይገብር። ጽቡቕ ኮይንልና እንጀራና፣ ጽቡቕ ኮይኑ ረእይዎ። ጻዕዳ ጣፍ፣ ጻዕዳ ጣፍ ኣባዕኸ ኣለዎ። ጨንኡ ሃነነነነን ይብል፣ ብጣዕሚ ጥዑም፣ ጽቡቕ ኮይኑ። እኮ ዝረኣኹሞ ናይ ኣውደ ዓመት ብሓደ ኢና ክንምሳሕ። ሕጂ ናይ ኣውደ ዓመት ቅርብርብርብርብ ከብለ፣ ክዳነ ቅይር ኣብለ ቅርብርብ ከብለ። ሓንቲ ይቕሬታ ትገብሩለይ ግን ኣይተቆነንኩን። ኣጋጣሚ ቆናኒተይ ገሻ፣ ኣጋጣሚ ተቆነንኩ። ካልእ ግዜ ተቆኒነ ከብዕሎ እየ ንዓመታ። ብሰላም የጽንሓና ኣምላኽ ምሳኹም ንኹልና ብሰላም ብጥዕና ብሓጎስ ብፍቕሪ የጽንሓና። ተቆኒነ ከብዕሎ እየ። እንጀራኻ ከዓ ዘይምርሳዕ ክድን እንዳበልካ ክፍት ኣውፅእ እንዳበልካ። ስለዚ ኩሉ ጽቡቅ ኮይኑላ ኣሎ። ከይዓፅወኩም እየ እዚ ቃተኛ ዘይገበርኩልኩም። ሕጂ ኩሉ ክቕርብ እየ። ናይ ኣውደ ዓመት ኩሉ ዝሰርሖ ዝረኣኹምኒ ቅርብ ኢልና ብሓደ ኣውደ ዓመት መኣዲ ኮንካ ተቐሪብካ ክትበልዕ እዩ ደስ ዝብለካ። ስለዚ መኣዲ ኮይንና ክንቅረብ ኢና። እሞ በቃ ሕጂ ኩሉ ነገር ሰሪሐ ወዲየ፣ ፀብሐይ ሰሪሐ፣ እንጀራይ ሰንኪተ። ሕጂ ምሳሕ ሰዓት ኣኺሉ፣ እዞም ስድራና ከዓ ተሃዊኾም ምሳሕ ክንበልዕ እዮም። መጀመርያ ግን ብሩኽ ኣውደ ዓመት፣ እንቋዕ ሓጎሰና፣ እንቋዕ ኣብፀሓና፣ እንቋዕ ጾመ ድጓም ፈትሓልና። ንኹሉ ኣብ ውሽጥን ኣብ ደገን ዝነብር ኩሉ ናይ ሓጎስን ናይ ብርሃንን ናይ ፍቕርን ናይ ሰላምን ዓመት ይግበረልና እግዚኣብሔር ኣምላኽ። ብሓጎስ ይጀሚርልና ከማን ብሓፂሩ ናይዚ ዓመት ዝስ ፍልይ ዝበለ እዩ። እዛ ጾመ 40 ብፍላይ ሲ ብሓጎስ ኢና ሓሊፍናዮ። ምኽንያቱ ገሊኦም ብጉያ እግሪ ቀዳሞት ይኾኑ፣ ገለ ብሽግለታ ናይ ዓለም ተራእዩ ዘይፈልጥ ኢና ርኢና። ኣብዛ ናይ ሎሚ ዓመት ጾመ 40 ፍልይቲ እየ ክብላ ዝኽእል ኣነ ብጣዕሚ ከይተፈለጠትናስ ብሓጎስ ኢና ሓሊፍናያ። ኩሉ ግዜ ናይ ሓጎስ ይግበረልና፣ ኩሉ ግዜ ናይ ፍቕሪ ናይ ሰላም ይግበረልና ኣምላኽ። ስለዚ ኩሉ እቲ ምሳኹም ኮይነ ዝሰራሕክዎ ሕጂ ምሳሕ ኣኺላ ክንምሳሕ ኢና ብሓደ ምሳኹም ኮይንና። እንጆይ ግበርዎ። ጀሚረ ክሳብ ዝውድእ ምሳይ ምጽናሕኩም ከዓ ብጣዕሚ እየ ዘመስግን። ሕጂ ክንቅርብ ኢና መኣዲ። እዞም ስድራና ከዓ ጠምዮም ተሃዊኾም ኣብኣ ከለዉ ግን እዞም ስድራና ከዓኒ ብሩኽ ኣውደ ዓመት በልልና ንሕና ከዓ ይብሉ ኣለዉ እሞኒ ናይ ስድራይ ከዓ ብሩኽ ኣውደ ዓመት ይሕልፈልኩም ኣለኹ ኢለልኩም ኣለኹ። ኦኬ። ሕጂ ከርእየኩም እየ ኩለን ተን ዝሰራሕኩን ምሳኹም ኮይነ እየ ሰሪሐ ሪኦኹም ኢኹም። ግን ሕጂ እዚኣ ንህለት ደርሆ፣ እዚኣ ከዓ ስጋ በጊዕ፣ ናይ በጊዕ፣ እዚኣ ከዓ ድሎት፣ እዚኣ ከዓ ኣጅቦ። ኩሉ ምሳኹም ኮይነ እየ ሰሪሐዮ። ልክዕ ሜስ ይመስል። ስዋ ተምሪ ጸሚቆ እየ ቀኒየ ሓቲመዮ። ምስ ተሓተመ ብጣዕሚ ብርቱዕ ኮይኑ ምጽራዩ ከዓ ነዚ መስል ረእይዎ። ስዋ ተምሪ ረእይዎ። ጸሚቆ እየ ቀኒየ፣ ሓቲመዮ ቀኒየ፣ ተሓቲሙ 10 መዓልቲ ይኸውን። ሕጂ እንጀራ ከዓ ንህለ ከምቲ ዝረኣኹሞ ብጣዕሚ ጽቡቅ ኮይኑልና ረእይዎ። ጽቡቅ እንጀራ ኮይኑልና። ቀደምስ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ኢልና ብጣዕሚ ብዙሕ እንጀራ ኢና ንቐርብ ነርና። ሕጂ ግን እንዳወሰካ ምብላዕ ይሓይሽ። መታን ከይብል ከይባላሾ ንህለ። መጀመርያ ድሎት፣ ድሎት ኢና ንጸብሕ ኩሉ ግዜ ኣብ ዓድና ድሎት ከም ምብዛሕና ማለት እዩ። ኦኬ፣ ያ ደርሆ። እቲ ዱለት ኣብ ማእኸል ይኸውን ዝግባእ፣ ግን ደሓን፣ ኣብ ተትሕተና ኮነልና ኢለ እየ። ፈረሰኛ ኸዓ ናይ ክቡር ጋሻ ይበሃል ኣብ ዓድና። ኩሉ ግዜ ናይ ደርሆ ፀብሒ ናይ ደርሆ እቲ ቀንዲ እቲ ማይ እንድዩ ብጣዕሚ ደስ ዝብለካ። እቲ ዓፅሙ። ሕጂ እዚኣ በጊዕ ኸዓ በቲ ኣጓድና ንሃለ። እዚ ኸዓ ኣብ ዓድና እኳ ነቕሽቲ እዩ ዝበሃል፣ ፀፅቡቕ ነቕሽቲ እንድዩ። እዚ ኸዓ ናይ በጊዕ ዝደለየ ሰብ ድሓን ኣሎ ልዒሉ በልዕ። ናይ በጊዕ ዝደለ ናይ በጊዕ፣ ናይ ኣውደ ዓመት ኩሉ ምልእልእልእ ኢሉ ክትሪኦ ኣለካ። እዚኣ ኣጅቦ ኸዓ በታ ጎድና ከይመረና፣ ኣጅቦ ኸዓ በዛ ጎድና ክገብረላ እየ። ኣጅቦ ኸዓ ብጣዕሚ እዩ ፅቡቕ፣ ነቲ በርበረ ኣዝሕል የብለልካ። ሕጂ ስዋ ኸዓ ክንቀድሕ ኢና። ብጣዕሚ እዩ ፅቡቕ ኮይኑ፣ ብጣዕሚ ተሪር ስዋ እዩ። ከይንሰክር ቁርቁር ኢና ክንሰቲ። ረእይዎ፣ ገፍገፍ ይብል። ረእይዎ። ዋው። በቃ ብጣዕሚ ፅቡቕ። ስለዚ ሕጂ መኣዲ ተቐሪብና፣ እዞም ስድራና ከዓ ኣፎም ማይ መሊእዎም። ንዓኹም ከ ኣፍኩም ማይ መሊእኩም ዶ? ኦፍ ኮርስ ኣብ ገዛኹም ከምዚኣ ኩልኹም ኣለኩም ኢለ እየ ዝኣምን። ነውዲ ዓመት ዝገበርና ጌርና ኩልናስ ወላ ደርሆ ጌርና መኣዲ ኮይና ከቢብና ኢና ነሕልፎ። ናይ ቀደም እኳ ፍልይ ዝበለ እዩ። ቀደም ሰብ ከይወሓደ መኣዲ ኮይንና ከቢብና ኣደይ ምስ ቀረበቶ ከምዚ ጌራ ንኩላህና ኣቦይ ከምዚ ገይሩ ባርኾት ክዕድለና ኣይርስዖን እየ። ስለዚ ናብ ከምኡ ኣምላኽ ይምለሰና፣ ናብቲ ናይ ቀደም ናይ ምትእኽኻብን ናይ ፍቕርን ናይ ሓጎስን ዓመት ይግበረልና እግዚኣብሔር ኣምላኽ። ከምዚ ትርእይዎ እዚ መኣድና ንሀለኩም፣ እሞ ንኹሉ ጾሚ ዝነበረ ጾመ ክርስትና ኩሉ ንክርስቲያን ማለት እዩ፣ ናብዚ ብሩኽ በዓል ፋሲጋ ዘብጽሓና ንኣምላኽ ነመስግን። ብሩኽ ናይ ጾመ ልጓም ምፍታሕ ይግበረልና ንኹልና። ርሑስ በዓል ፋሲጋ ንኹልና ይግበረልና። እዚ ላይክ፣ ኮመንት፣ ሳብስክራይብ፣ ሼር ኣይትረስዑ። ኣብቲ ናተይ ዌብሳይት ኣቲኹም ከዓ ረአይዎ፣ ብዙሕ ነገር ኣሎ። እዝን ዝን ከይብለኩም ሽሮ በርበረ ከዓ መፂኡ ኣሎ። ከይተወድአ ተቐዳደሙ። ብጣዕሚ ጥዑም ሽሮ፣ ብጣዕሚ ጥዑም በርበረ እዩ፣ ናይ ዓድና እዩ። ኣነ ኸማን ካብኡ እየ ሰሪሐ ካብቲ ምሳኹም ማለት እዩ። ብጣዕሚ እዩ ጥዑም፣ ስንቕንቕ ይብል ጨንኡን ገልኡን። ስለዚ ካልእ ግዜ ብኻልእ ትሕዝቶ ክሳብ ንራኸብ ከምቲ ዝበልኩኹም መሐጎሲና ዓመት ናይ ቅሳነት፣ ናይ ሓጎስ፣ ናይ ሰላም፣ ናይ ፍቕሪ ይግበረልና። ሰላምን ጥዕናን ፍቕርን ከዓ ንዓኹም፣ ኣብ ቀጻሊ ክሳብ ንራኸብ፣ ሰሰናዩ። ቻው።